መንግስት ፌደራል ኢትዮጵያ አገልግሎት ስደተኛታት ተመለስተን አብዚ ዋነዚ አብ አዲስ አበባ ዘሎ ኤርትራውያን ሓታት ዕቁባ ናብቲ አብ አዲስ አበባ ክልል ዓፋር ክህነጽ ዝሕሰብ ዘሎ ማዕስከር ስደተኛታት ንመግዓዝ መደብ ከም ዘለዎ ዕላው ገይሩ ኣብ ትካል ስደተኛታት ተመለስተን ዳይሬክተር ሓለዋ ስደተኛታት ዝኾነ ዳባ ለሜሳ ንማዕከን ዜና ድምጽ አሜሪካ ብዛዕባ ዝተሓሲቡ ዘሎ መደብ አመልኪቱ ኣብ ዝሃቦ ቃል ሕቶ ዕቁባ ዘቕርቡ ስደተኛታት ንመቕማጥ ኣብ ክልል ዓፋር ኣብ ዓላ ዝበሃል ቦታ መንበር አባይቲ ነዳሉ ኣለና እቲ ናይ ተግባረ ግዜ ገደብ ካብ ላዕለዋይ ኮሚሽነር ስደተኛታት ውድብ ሕብረት ሃገራት ኣብ ንጽበየ ዘለና ባጀት ዝምርኮስ ኢሎ ንሱ ወሲኹ እቶም ናብዚ ኣብ ዓላ ክልል ዓፋር ክህነጽ መደብ ተገይሩሉ ዘሎ ማዕስከር ስደተኛታት ዝጉዕዙ ኤርትራውያን ኣብ አዲስ አበባ ዝነብሩ ገንከኣ ሕጋዊ መንበሪ ፍቃድ ወይ ወረቐት ዘይብሎም ከም ዝኾኑ ብምግላጽ ስደተኛታት ናብ ሓንቲ ሃገር እንድሕር ኣትዮም ዝምዝገቡሉ ቦታ ካብታ ዝተሰደዱላ ሃገር ናብታ ዝተሰደድዋ ሃገር ኣብ ናይ 25 ኪሎ ሜትር ኣብ ዘሎ ናይ ዶብ ከባቢዩ ክፍጸም ዝግብኦ እዚ ኣብ አዲስ አበባ ክፍጸም አይግብኦን እዩ ስለዚ ወረቐት ዘይሓዙ ኣብ አዲስ አበባ ኣይክምዝገቡን እዮም ናብዚ ኣብ ዓላ ክህነጽ መደብ ተገይሩሉ ዘሎ ማዕስከር ስደተኛታት ምስተሰጋገሪዮም ዝምዝገቡ ክብል ገሊጹ ንመስርሕ ምእካብ ኤርትራውያን ስደተኛታት በዝምልከት ድማ እቶም ሰነድ ዘይብሎም ኣብ አዲስ አበባ ኣብ ዝተመደበ ግዜ ክእከብዮም ድሕሪ ምባል ኣብ ሓደ ማእከል ተኣኪቦም ብድሕሪኡ ናብቲ ኣብ ክልል ዓፋር ዝርከብ ቦታዮም ክሰጋገሩ ኢሎ እቲ ናብ ኢትዮጵያ ዝተሰደዱ ኤርትራውያን ንምዕቃብ ኣብ ዓላ ክልል ዓፋር ክህነጽ መደብ ተታሒዙሉ ዘሎ ማዕስከር ስደተኛታት በዝምልከት መባእታዊ መጽናዕትን ምድላዋትን ተገይሩ ከም ዘሎ ብሰንኪ ምድንጎያት ባጀት ብትካል ስደተኛታት ውድብ ሕብረት ሃገራት ፋይናንሳዊ ጉዳያት ድሒሩ ምንቅስቃስ ኣይጀመርናን ኣለና ክብል ወንገል ይጽሎ እንተኾነ ግን እቲ ማዕስከር ስደተኛታት መስተሃንጸ ኤርትራውያን ናብቲ ማዕስከር መስተሰጋገሩ ዘድልዮም ሓገዝ ክረኽቡ ምዃኖም ነረጋገጽ እዚ ድማ ዕላማና ኢሎ ኣብ መንግስቲ ፌደራል ትካል ስደተኛታትን ተመለስተን ከምዚ ዓይነት መግለጺ ኣውጽኢ ዘሎ ላዕለዋይ ኮሚሽነር ስደተኛታት ውድብ ሕብረት ሃገራት ኣብ አዲስ አበባ ዝቕመጡ ኤርትራውያን ብፍላይ ድማ ሕጋዊ ሰነዳት ዘይብሎም ከቢድ ብድሆታት ይገጥሞም ከም ዘሎ ዕላዊ ኣብ ዝገበረሉ እዋን እዩ ትካል ስደተኛታት ውድብ ሕብረት ሃገራት ብዛዕባ ዋሕዚ ኤርትራውያን ስደተኛታት ካብ ኤርትራ ናብ ክልላት ዓፋርን ትግራይን አመልኪቱ ኣውጽኢዎ ኣብ ዘሎ ጸብጻብ ድማ ካብ ዝሓለፈ ወርሒ ጥሪ ጀሚሩ ኣብዚ ዓመት ጥራይ ልዕሊ 20,000 ኤርትራውያን ናብ ኢትዮጵያ ከም ዝኣተውን ብድምርካ ኣብዚ እዋን ኣብ ኢትዮጵያ ኣብ ዝተፈላለዩ ከባቢታት ልዕሊ 70,000 ዝተመዝገቡ ኤርትራውያን ስደተኛታት ከም ዘለዉ ገሊጹሎ ከም ዝፍለጥ ኣብ ክልል ኣምሓራ ዳባት ኣብ ዝበሃል ከባቢ ብኣለም ዋጭ ዝብል ሽም ዝፍለጥ ማዕስከር ስደተኛታት ኤርትራውያን ዘሎ ኮይኑ ኣብኡ ዘለዉ ኤርትራውያን ድማ ብተደጋጋሚ ኣብ ልዕሊኦም ብዕጡቃት መጥቃዕቲ ክፍጸም ከም ጸንሐዮም ከማረሩ ዝጸንሑ እዚ ከምዚ ኢሉ እንከሎ ድማ ብዛዕባቶም ኣብ ኢትዮጵያ ዘለዉ ኤርትራውያን ብዝምልከት ማዕከን ዜና ቢቢሲ ዘርጊሓቶ ኣብ ዘላ ጸብጻብ ኣብ አዲስ አበባ ብልዕሊ ኤርትራውያን ሰፊሕ ግፋይ ይካየድ ምህላው ብርክት ዝበሉ ኤርትራውያን ከም ዝሓበርዋ ገሊጻ እታ ማዕከን ኣብ ጸብጻባ ከምዚ ዝበለ ትርእዮ ሓድሽ እኳ እንተዘይኮነ ኣብዚ ሕጂ እዋን ዝካየድ ዘሎ ጽዑቕ ጃምላዊ ማእሰርቲ ብምዃኑ ኣብ ዓብይ ሸቕሎትን ተስፋ መቁራጽን የቲዎም ከም ዘሎ ነበርቲ ገሊጾም ለያይላ እቶም ካብ ኤርትራ ብዝተፈላለየ ምኽንያት ከም ዝተሰደዱ ዝገልጹ ስደተኛታት ንህይወቶም ዝፍትን ወጻኢ ይሕልፉ ከም ዘለውን ተጸዋዒ ጉዳይ ስደተኛታት ውድብ ሕብረት ሃገራት ንጉዳዮም ኣቓልቦ ክህቦ ጸዊዖም ከም ዘለውን ገሊጻ ላዕለዋይ ኮሚሽነር ስደተኛታት ውድብ ሕብረት ሃገራት ብወገኑ ብዛዕባ ምእሳር ኤርትራውያን ስደተኛታት ሓበሬታ ከም ዘለዎን ነተካል ስደተኛታትን ተመለስትን ኢትዮጵያ ካብቲ ዘለዎ ኣብያተ ማእሰርቲ ከውጾም ከም ዝሓተተ ነዛ ማዕከን ገብረ መልሲ ሂብሎ እቲ ዝተገልጸ ማእሰርቲ ኣብ አዲስ አበባ ኣብ ዝተፈላለዩ ቦታታት ዘጋጠመ ኮይኑ ውሑዳት ካብኣቶም ክፍትሑን ከለዉ ብዙሓት ካልኦት ስደተኛታት ኣብ ማእሰርቲ ከም ዝርከቡውን ይፍለጥ ብዛዕባ ሓደጋታት ነዊሕ ማእሰርቲ ግን ብወግዒ ስኩፍቱ ገሊጹ ከም ዘሎ እቲ ኮሚሽን ሓቢሩ እቲ ኣብ መንጎ ኤርትራን ኢትዮጵያን ኣስታት 20 ዓመት ዝቐጸለ ኩነተ ኩናት ኣብ 2018 ብዕርቂ ተፈቲሑ እኳ እንተነበረ ኣብዚ እዋን ግን ዝምድና ኤርትራን ኢትዮጵያን ጽቡቕ ከም ዘየለ ይገልጽ ኣብ መንጎ ክልቲአን ሃገራት ዝነበረ ቀጥታዊ በረራ ነፈርቲ ከምኡ ድማ መስመር ቴሌፎን ተቋሪጹ መራሕቲ ክልቲአን ሃገራት ድማ ወግዓዊ ርክብ ካብ ዘይገብሩ ነዊሕ ኣውፂሩላ ነዘን ኤርትራውያን ዘጋጠሞም ዘሎ ኩነታት ኣመልኪታ መስገለ ኤርትራውያን ኣብ ዝገበረቶ ቃለ መሕተት ንኣስታት 6 ዓመት
ዓመት ኣብ ኣዲስ ኣበባ ክሰርሕን ክመሃርን ዝጸንሐ ኤርትራዊ ሃኒባል እቲ ኩነታት ካብ ዝኾነ እዋን ንላዕሊ ኣብ ኣሰካፊ ደረጃ ከም ዘሎ ይገልጽላ። እቲ ዝኸፍአ ዝገብሮ ኣብዚ እዋን እዚ ወረቐት ዘለዎምን ዘይብሎምን ብኣልማማ ይእሰሩ ምህላዎም እዩ። ካብዚ ዝገደደ ድማ ቤተሰብን መቕረብን ክበጽሑ ናብቲ ዝተኣስሩሉ ኣብያተ ማእሰርቲ ኣብ ዘምርሕሉ ኣዴታት ከይተረፋ ይዳጉኑ ኣለዉ። ዛጊት ብመኢት ዝቝጸሩ ኤርትራውያን ከካብ ዝተፈላለየ ቦታን ከባብን ተኣሲሮም ኣለዉ ብምባል እቲ ኩነታት ነቲ ስደተኛ መንእሰይ ኣዝዩ ኣሸቓሊ ኮይኑ ከም ዘሎ ይተዛሪቡ። ኣብ ኣዲስ ኣበባ ይኹን ኣብ ዝተፈላለየ ክልላት ኢትዮጵያ ኤርትራውያን ኣደዳ ማእሰርትን ገፍዕን ክኾኑ ብምጽንሖም ዝተፈላለዩ ኣካላት መንግስቲ ስጉምቲ ክውሰድ ክምሕጾኑ ጸኒሖም እዮም። ኣብ ዝሓለፈ ወርሒ ሰነ ኮሚሽን ሰብኣዊ መሰላት ኢትዮጵያ ኣብ ልዕሊቶም ኣብ ኢትዮጵያ ብፍላይ ድማ ኣዲስ ኣበባ ዝነብሩ ኤርትራውያን ስደተኛታትን ሓተት ዕቑባን ክግበር ዝጸንሐ ማእሰርቲ ደው ክብል ምጽውዑ ዝዝከር እዩ። እቲ ኮሚሽን ሰብኣዊ መሰላት ብዛዕባ እዚ ሕጂ ዝግበር ዘሎ ማእሰርቲ ኤርትራውያን ሓበሬታ ከም ዝበጽሖን ምስ ዝምልከቶም ኣካላት መንግስቲ ይምርምሮ ከም ዘሎን እውን ኣፍሊጡ። ይኹን እምበር መንግስቲ ኢትዮጵያ ዛጊት ዝወሰዶ ስጉምቲ ዘየለ ኮይኑ እቲ ኩነታት ብዝተጋነነ መልክዑ ይቕጽል ምህላውን መሰል ኤርትራውያን ስደተኛታት ኮነልካ ይመዝመዝ ከም ዘሎን እዮም ነበርቲታ ከተማ ዝገልጹ። እቲ ሃኒባል ዝበሃል ዛማዕከን ዘዘራረበቶ ኤርትራዊ ንዝሓለፉ 17 መዓልታት ንሓፍቱ ክርኢሉ ምስ ከደ ኣብ ሾላ ዝተባሃለ ከባቢ መንገናኛ ዘሎ ነቑጣ ዝዳጎንዎ ዓርኪ ኣሎ። ይኹን እምበር ንሱ ሕጋዊ ሰነድ ስደተኛ ኣለዎ ኣብ ዝኾነ ገበን እውን ኣይረኸብክዎን ብምባል እቲ ኣብ ዘይሕጋዊ ስራሓት ንዝተዋፈሩ መሓዝ ብዝብል ምስምስ ዝግበር ዘሎ ማእሰርቲ ምኽንያት ከም ዘይኮነ እዩ ዝገልጽ። ብተወሳኺ ብኣልማማ ምእሳር ኣብ ዝተፈላለየ ኤርትራውያን ዝነብሩሉ ከባቢታት ኣተኲርካ ይካየድ ብምህላው ኤርትራውያን ዘናጻጸረ ምዃኑ እውን ይሕብር። ንኹሉ ሰብ ዘሻቕሎ ዘሎ ማእሰርቲ መጽናዕቲ ዝተገብሮ ወይ ኣብ ዘይሕጋዊ ስራሕ ተዋፊሮም ኢሎም ንዝጠርጠርዎም ኣይኮኑን ዝኣስሩ ዘለዉ። በቃ በልማማ ኣብ መንገድን ኣብ ኤርትራውያን ዝነብሩሉ ከባቢታትን ዝኣትዎ መዘናግዒ ማእከላትን ካብ ሳሪስ ኣዲስ ሰፈር፣ ኣራብሳ፣ ሳፍሪ ፍየል ቤት፣ ጎፋ፣ መብራት ሃይል ብፍላይ ኣብ ከባቢ መገናኛ ዝበሃሉ ከባቢታት እዮም ዝገፉ ዘለዉ ብምባል ኩሎም ስደተኛታት እቲ ኩነታት ከሳብ ዝሃድእ መንቀሳቓሳቶም ክድርቱን ዝምልከቶም ኣካላት ህጹጽ መፍትሒ ክገብሩን ተላብዩ። ካልእ ግዳይ ናይዚ ማእሰርቲ ኮይኑ ዝቐነየ ንድሕነቱ ሽሙ ዝተዓቀበ ኤርትራዊ ስደተኛ ኣብ ላፍቶ ዝበሃል ከባቢ ራብዓይ ርእሱ ከም ዝሓዝዎን ገንዘብ ከፊሎም ከም ዝወጹን ሓቢሩ። ኣብ እንዳሻሂ እንከለና ትግርኛ ይዛረቡ ኣለዉ ኤርትራውያን እዮም ካብ ዝብል ሓደ ሲቪል ዝተኸደነ ደው ኢሉ 6 ፖሊስ ፀዊዑ ንኹልና ወሲዶምና ሕጋዊ መንቀሳቐሲ ወረቐት ኣርኢናዮም ክንስና ንኽልተ መዓልታት ኣብ ላፍቶ በዘይ መርመራ ኮፍ ኣቢሎምና ይብል። ንሱ ወሲኹ ድሓር ጉዳይ ሒዙ ንዝነበረ ኢንስፔክተር ብውልቆ ከነዘራርበካ ምስ በልናዮ ካባና ሓደ ወሲዱ ብምዝራብ ገንዘብ ክንከፍል ሓቲትና ንሕና መንቀሳቐሲ ስለ ዝነበረና ግን ኣሻላሻል ገይሩልና 13,050 ዩሮን ሂብናዮ ወፂና። ድሕሪ ምባል እቶም ተገፊፎም ዝኣተዉ ሰባት ካብ 5 ክሳብ 15,000 ብር ይሕተቱ ምህላዎም እዩ ዝገልጽ። እቲ ኩነታት ዝኾነ ኤርትራዊ ዝረኽቦ ዘሎ ዘይሓላፍነታዊ ወፅዓ ምዃኑን ዝተፈላለዩ ኤርትራውያን ኣብቲ ቤት ማእሰርቲ ብዘይ ዝኾነ ሕጋዊ መስርሕ ፍርዲ ንልዕሊ 2 ኣዋርሕ ዝተኣስሩ ከም ዘለውን እውን የብርህ። ኢትዮጵያ ኣብ ዝሓለፈ እዋን ከም ዝከር ኣስታት 3,000 ኤርትራውያን ብኣስገዳድ ብመንገዲ ዓሰብ ናብ ኤርትራ ሰዩጋ ነይራያ። እዛ ማዕከን ሓደ ካብኣቶም ኣብ ዘዘራረበትሉ ብመንገዲ ቡራ ኣቢሎም ናብ ኤርትራ ከም ዘእተውዎምን መንግስቲ ኤርትራ እውን ተቐቢሉ ከም ዝኣሰሮም ብምግላጽ ምስ ተፈትሑ ዳግማይ ከም ዝተሰደደ ይገሊጹ። ብዛዕባ እዚ ሕጂ ኣብ ኢትዮጵያ ንኤርትራውያን ስደተኛታት ዘጋጥሞም ዘሎ ብወገን ኤርትራ ዝወፀ መግለጽ የለን። نحجز تدالو الزيناتات ازينيرو بكالك سب نرغب سلام نعخم.